ኣንቃዕሪርካ እትጥምት። ሰላም ሰላም ክቡራትን ክቡራንን ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ንሎሚ እምበኣር ኣብ ዒድ ኣልኣድሓ ኣብ ከተማ ኣስመራ ተንቀሳቒስና ዘዳለናዮ መደብ ትማሊ ቀዳም ዝተመሓላለፈ ደጊምና ሎሚ እውን ናባኻትኩም ክነብሎ ኢና። ሕጂ እነቕርበልኩም መደብ ቀዳማይ ክፋል እዩ ክኸውን። እቲ ካልኣይ ክፋሉ ድማ ካብ ሰዓት 1 ክሳብ ሰዓት 3 ኣብ ዝቕጽል ፈነወና ሒዝናልኩም ክንቀርብ ኢና። ቀዳማይ ክፋል እንሆ፣ ሰናይ ምክትታል። ስመይ ከኣ መብራህቱ ሰሎሙን ኣብርሃ ወለንሰ ይበሃል። መብራህቱ፣ በየን ጎደናታት ሓሊፍካ መጺኻ? እንታይ ኣስማት ሓሊፍካ መጺኻ ትኸውን? ብባር ዲያና ገርና መጺና፣ በዚ ናይ ባር ጅማ ገረ ብሰምበል ኣቢለ ንባር ጅማ፣ ካብ ባር ጅማ ከኣ ብእንዳ ተስፋማርያም ድኳን ትኽ ኢለ ናብዚ ደይበ መጺአ። ተዋሳኣይ ኮሜድያን ዳዊት እዮብ፣ ዝሓለፍካዮም ጎደናታት ናይ ኣስመራ እስከ ጥቀሰልና። መጀመርታ ዮውሃና፣ ዒድ ኣልኣድሓ፣ ደሓር ኣብዚኣ ዝነኣስኩ ዲኻ ጆሲ ዓብየን ንኸውን እዩ ሓቂ ዘረባ። ምስዞም ዓበይቲ ክቡራት ምዕዳምካ ክብሪ ንዓኹም ይኹን። ማሲ ኣብዘይ ደረጃና ኢኹም ዓዲምኩምና ዘለኹም። መብሬ ገዛውቲ ነጊርካ፣ ኣነ ብጎደና ሓርነት ገይረ፣ ጎደና ሰማእታት፣ ማጃሕጃሕ ኣውፂኦምላ ድዮም? ጎደና ማጃሕጃሕ ማምናኹም ኢልኹም። እወ። ገይረ ናብዚኣ መፅየ። ጽቡቕ። ሽሬክ ከኣ ምሉእ ስሙ ክነግረና እዩ። ሽሬክ ሕራይ። ክብል ከለኹ ክቡራት ተኸታተልቲ፣ ገጸ ባህሪ ናይ ሽሬክ ተላቢሱ ዝተዋስአ እዩ። ስለዚ ምሉእ ስሙ ክነግረና እዩ ባዕሉ። ኣነ ሚካኤል ኢልያስ ትካቦ ይበሃል። ምቕማጠይ ከኣ መዓስከር ደንደን እዩ። ነዚ ቦታ እዚ ክመጽእ ንዒድ ኣልኣድሓ ዝኸውን መደባት ስለ ዘለና ተባሂሉ ካብ መዓስከር ደንደን ንሚኒስትሪ ዜና ኣብኡ ምጻና ዝብል ዕድመ ካብ ሬድዮ ኑማ መጺእኒ። ካብኡ ማኪና ናይ ሚኒስትሪ ዜና ጌርና፣ ብእንዳ ሚካኤል ጌርና፣ ንባርዚሪ ወሪድና፣ ካብ ባርዚሪ ንባርተሪኖ፣ ሽዑ ብሞኖፖል ጌርና ናብዚ መጺእና ዘለና ቦታ መጽየ ማለት እዩ። ጽቡቕ፣ ናትካ ከማን ኣይጽላእን እዩ። ዳርጋ ኣርባዕተ ሰለስተ ዝኾና ባራት ጠቒስካልና ኣለኻ። እቲ ጎደና ዝሓለፍካዮ ከ መን ይበሃል ይኸውን? ጎደና እዚ ከባቢ ሞኖፖል፣ ከባቢ ባርተሪኖ፣ ቁሩብ ኣይበልኮን ኣለኹ ደሓን። ከም ጡብ ናይ ወላዲ ከም ጡብ ናይ ወላዲ ኣንቃሪርካ እትጥምት። ኣስመራ ጽብቕቲ ብቐሊል ዘይትግመል። ከለላ ስየ ካቴድራል ጸላላ። ግርማ ናይ ከተማ መብዛሕትኡ ግዜ ኣብ ከተማ ኣስመራ ካብን ናብን ክንቀሳቐስ ከለና ብባር ቶሪኖ፣ ባር ዚሊ፣ ኒያላ፣ ናቕፋ ሃውስ ብዝብል ስም ኢና ንጽውዖ መብዛሕትኡ ግዜ። ኣበይ ኣለኻ ዝብል ግን ኣብ ጎደና ሓርነት፣ ኣብ ጎደና ሰማእታት ዝብል መሐበሪ ብዙሕ ግዜ ኣይስማዕን እዩ። ስለዚ እዚ ጎደናታት እዚ ኸኣ ትርጉም ኣለዎ። እዚ ትርጉም እዚ ኸኣ ክሳብ ሕጂ ምናልባት ነስተውዕለሉ ይጸናሕና ንኸውን። ሕጂ ግን ፍጹም ጃምቦ ግላስ ቤን ከም ዝመጸ ብልክዕ ዝክሮ ኸውን እሞ ክገልጸልና እዩ። ድሕሪኡ እቲ ሰፊሕ መደባትና እናቐጸልና ክንከይድ ኢና። ሕራይ ፍጹም፣ መጀመርያ እንኳዕ ደሓን መጻኻ፣ ኩላትኩም እንኳዕ ደሓን መጻኹም። በየናይ ጎደና ሓሊፍካ መጺኻ ኣለኻ? ብዛዕባ ጎደናታት ኣስማት ኤርትራ ትግደስ ኢኻ እሞ፣ ስለዚ ቤን ጌርካ መጺኻ ሎም ንግሆ ትርጉመን ንገረና። ድሕሪኡ ኸኣ ብዛዕባ ጎደናታት ኣስፊሕካ ቀጽል። መጀመርያ ኣብ ጎደና መረብ ባርጃና ዘለዎ ማለት እዩ። ኣብኡ ማክያቶ ምስ ኣቶ ተኽለ ምስ ማይኮ ኣብኡ ሰቲና ማለት እዩ። ካብኡ ማኪና ኣብ ጎደና ተጋደልቲ ኣቐሚጥናያ ስለ ዝነበርና፣ ካብኡ ካብ ጎደና ተጋደልቲ ተበጊስና እንደገና ናብ ራሓይታ ኣቲና ማለት እዩ። ጎደና ራሓይታ ኣብ ሳን ፍራንቸስኮ ዘሎ ማለት እዩ። ብድሕሪኡ ናብ እንደረሚ ተጠዊና፣ እንደረሚ ተጠዊና፣ ድሕሪኡ ናብ ዓይለት ጉምሀት ተጠዊና፣ ናብ ዓላ፣ ጎደና ዓላ፣ ራድዮ መሪንያ ማለት እዩ። ናብኡ ከድና፣ ካብኣ ናብ ጎደና ዳህላክ ኣቲና፣ ካብ ዳህላክ እንደገና ናብ ዓብደርበቡ ተመሊስና ማለት እዩ። ብኡ ጌርና ናብ ማርሳ ተኸላይ፣ ሕጂ ንማጃሕጃሕ ዝወርድ መንገዲ ማለት እዩ። ድሕሪኡ ናብ ጎደና ዓብደርባቡ እንደገና ኣቲና፣ ናብ ጎደና ሃገር ኢና ኣቲና። ሽዑ ጎደና ሃዘሞ፣ ጎደና ዓዲ ያዕቆብ፣ ጎደና ዳበርዒድ እንተበልና ጎደና ሃገር ኣቲና። ናብዛ ሕጂ ዘለናያ ሕሽመለ ትብል ጎደና ኣቲና ማለት እዩ። እዛ ሕጂ ተኣኪብናያ ዘለና ማለት እዩ። ናይ መብሬ ዝመጻሉ ኸዓ ክንነግሮ ዋላ ምናልባት ከምዛ ዝበላ ካብ ባርጅማ ኢሉ ጎደና ተጋደልቲ እዩ። ብኡ ገይሩ ናበይ ኸልካኒ እሞ በየን በየን ጌርካ መጺኻ መብሬ? ኣነ ብጎደና ተጋደልቲ ኣቢለ፣ ብጎደና ሓርነት ኣቢለ፣ ብጎደና ሰማእታት ናብዚ መጽየ። ሕጂ ኣነ ንጆክ ኢለ እቲ ክስታይ ገረየ እምበሪ፣ እታ ኣመጻጽኣይ በዚአን እየ መጽየ። ኣብ ኣስመራ ክጽዋዕ ዝጸንሐ ጎደናታት ክጽዋዕ ከሎሲ ኣበይ ዘሎ ስማት እዩ? ንዓኹም ካበይ መሊሱኩም ጸኒሑ? እንታይ ትዝክሮ መጺኡኩም ሕጂ? መጀመርያ እዛ ዕለት 3 ወርሒ 7 ኣነ መጀመርያ ኣስመራ ዝኣተኹላ እያ። ካብ ሜዳ ማለት እዩ። እቲ ሽዑ ኣጋጣሚ ኸዓ ኣባል ዜና ኮይነ እየ ኣትየ። ንመጀመርያ ድምፂ ሓፋሽ ከዓ ብወግዒ ዕለት 3 ሓምለ ዝፈነወትላ ስለ ዝኾነ ድምፂ ሓፋሽ ክኣቱ ከሎ ኩሎም ምስ በዓል ማና፣ በዓል ወይኒ ገለ፣ ሽዑ እኳ ወይኒ ሓራስ እያ ነይራ፣ በዓል ማና ዘለዎ ብምሉእና። ኣብቲ መጀመርያ ግን ዳርጋ ኣቀዲሙ ዝኣተወ ኣስበሃላይ፣ ነቲ ንብረት ዝእክብ ነበረ፣ ኣብ ኦርቢስ ኣብ ከም ዝኣክቡ ገለ እዩ ነይሩ። ድምፂ ሓፋሽ ግን ብወግዒ ኣብ 3 ሓምለ ዝጀመረትሉ ብሓፂሩስ ምስ ዜና እየ መፅየ ነስመራ ማለት እዩ። ስለዚ እዛ ቦታ ክትዝከር ከላ ብጣዕሚ እታ ዕለት እውን የኽብራ እየ። ሕጂ ልክዕ መበል 31 ዓመተይ ኣስመራ ዝኣተኹሉ ማለት እዩ። ኦ፣ ጽቡቕ። ስለዚ ወዲ 31 ዓመት ኢኻ ማለት እዩ ሽሬክ። ብሓፈሻ ግን እዚ ኣስማት ክጥቀስ ዝጸንሐ ሕጂ ዓራርብ፣ ጎደና ሰማእታት፣ ደንደን፣ ዓራግ ክበሃል ከሎ ኣበይ ተመሊስካ ጸኒሕካ ማለት እዩ? እቲ ብሓሳብሲ ኣበይ ጸኒሕካ? ናቕፋ ዲኻ ትምለስ? ሳሕል? እወ፣ እንታይ ይመጸካ እቲ ሓሳብ? እወ፣ ሕጂ፣ እቲ ኣስማት ጎደናታትና ናይ ሰማእታት ኣሎ፣ ጎደና ሓርነት ክትብሎ ከለኻ፣ ዋላ እቲ ሳሽሙ፣ እቲ ኩሉ ነገራሲ፣ እቲ ዝግባእ እሞ ኸዓ እቲ ቀንዲ ብዙሕ ግዜ ዘብል ነቲ ክስታይ። ሕጂ ንኣብነት ጎደና ሓርነት ክብል ከሎ ኣብ ሽዑ እዋን፣ ኣብ እዋን ናጽነት ዝነበረ ተሆይሆይታ ዝነበረ፣ ምንቅስቃስ ዝነበረ፣ ዳርጋ እቶም ኣሕዋትና ሽዑ ወርሒ፣ ክልተ ወርሒ ኣብኡ ምስ ኣተዉ ኣይራኸቡን ነይሮም፣ ተጻፊኦም ኣበይ ሓድሩ ኣበይ ውዕሉ። ጎደና ሰማእታት ከኣ ኩሉ ሳዕ እቲ ሽምዓ ሒዝካ ትንቀሳቐሰሉ፣ ነቶም ምሳኻ ዝነበሩ ስውኣት ትዝክረሉ፣ ዋላ ሕጂ እውን እቲ መስዋእቲ እውን ስለ ዘየቋረጸ ንኹሉ ነገር እቲ ትዝታ ንድሕሪት መልሰካ ማለት እዩ። ሓጃይት ምንዳል ከኣ ገለ ተዘክሮ ህልዋ ኸውን እዩ። ሰላም ይነከው ዋዲ ቅነ ዒድ ኒል ገሴትና ዒድ ኣልኣድሓ። ሰላም ዲ፣ ዳሕነ ዲ፣ ፍቕሪ ዲ ትኡሮነኻ ጃርሲ ሺውነኩን። ዒድ መብሩክ። ኣነ ይዝከረኒ ዓራግ ምስ በለ ንዓራግ ከይደ። ኣብቲ ንሱን ኣግራሞን ልሙዕ ኩሉ እንትንኡ ኣብ ቅድመይ ቀጅል ይብል። ኩሉ እቲ ህዝቢ ኣብኡ ምስ ኣጣሉ፣ ምስ ኣግነታቱ ብምሉኡ ሎሚ እንተዝምለሲ ከመይ ኮን ምሃለወ ኢለ ክሓስብ ጸኒሐ። ሰማእታት ምስ በለ ኸኣ ንድሕሪት ናቕፋ ተመሊሰ። ብምሉኦም እቶም ኣብ ሻድሻይ ወራር ይኹን ቅድሚኡ ዝነበረ ኩነታት ዝተሰውኡሉ ብምሉኡ እዚ ግንባራትና ናብኡ፣ ናብኡ፣ ናብኡ መሊስኒ። ሰማእታት፣ ሰማእታት ብኦም ክስመ ከሎ ኣነ ዝስምዓኒ ሓበን ፍሉይ እዩ። ስለዚ ቦታታት ክጥቀስ ከሎ ናብቲ ቦታ ኢኻ ትኸይድ። ኣነ ንባዕለይ ከምኡ እየ ጸኒሐ። ንነፍሲ ወከፎም ክዝክር ከሎ እቲ ዝበጻሕክዎ ዓድታት ብምሉኡ ናብኡ ኸይድ ጸኒሐ። እዚ ኣስመራ ዘለኽዎ ከተማሲ ገሊኡ እቲ ዝሰምዮ ዝጸንሐ ኣበይ ቦታ ምዃኑ ምስ ኣዛመደ ጥራሕ እየ ክፈልጦ ጸኒሐ። ገሊኡ እምበር ኣይፈልጦን። ናብቲ ዓድታት እየ ዝኸይድ ጸኒሐ። ስለዚ ብዙሕ ነገር እዩ ዘዘክረካ ናይ ቦታታት፣ ጎደናታት። ጎደና ሓርነት ክብል ከሎ ኣብ ታንክታት ተሰቒሎም ህዝብና፣ ሽዑ ዝነበረ ታሕጓስ ብምሉኡ ንሱ እዩ ዝረኣየኒ ነይሩ። እቲ ዕልልታ፣ እቲ ማይ ከስትይዎም ክጎዩ ከለዉ ኣዴታትና፣ ንሱ እዩ ዝረኣየኒ ጸኒሑ። ስለዚ የቐንየለይ። ኣነ ሓጃይት ምንዳል እበሃል፣ ተሃዊኸ ናብቲ ስምዒት ኣትየ እምበሪ። ኣስመራ ከተማ ጸቢቑ ዕድልኪ፣ ሓዲሶም መልኪዖም ኩሎም ህንጻታትኪ፣ ምንዓስ ናይ ሎንድራ ንፓሪስ መሲልኪ። ካብ ኩለን በሊጽኪ ብመልክዕ ጎደና፣ ጽርየት እውን ኣሎኪ ንህዝቢ ጥዕና። ካብ ደቂ ወጻኢ መጺኡኪ ምስጋና። ህዝብኺ ክሕጎስ መታን እውን ክድሰት፣ ሓድሽ ተሰሪሑ ሜዳ ናይ ስፖርት፣ ጉያን ብስክሌታን ኩዕሶን ዘጻውት። ግቡእኪ ረኺብኪ መሰል ከተማታት፣ ናይ ቀደም ኣሎኪ ጽቡቕ ሲነማታት፣ ተፈቒዱኪ እውን መጓዓዝያ ታክሲታት። ኣስመራ ከተማ ጸቢቑ ዕድልኪ፣ ሓዲሶም መልኪዖም ኩሎም ህንጻታትኪ፣ ምንዓስ ናይ ሎንድራ ንፓሪስ መሲልኪ። ካብ ኩለን በሊጽኪ ብመልክዕ ጎደና፣ ጽርየት እውን ኣሎኪ ንህዝቢ ጥዕና። ካብ ደቂ ወጻኢ መጺኡኪ ምስጋና። እንታይ ኣነ ሕጂ ክምልእ ደልየ፣ ናይ ብሓቂ ነዚ ጎደና እዚ ዝፈልጥ ሓደ ኣባል ምምጻእኹምሲ ትምህርቲ እዩ። ኣነ ተማሂረ። ምኽንያቱ ኩልና ደኒንና ኢና ንኸይድ። ብዘይካ እተን ዓበይቲ ጎደና ሓርነት፣ ጎደና ሰማእታት ብኣቢሉ መጽየ ኢሉ እኳ ዳዊት እዮብ፣ ደሓን ምናልባት እሰን ዓበይቲ ስለ ዝኾና እምበር፣ ንሕና ክንፈልጦ ዘለና ዓባይ ኣንግል እያ እዚኣ። እዚ ናይ መግዛእቲ ዝነበረ ሽም ደጋጊምና ዋላ ሕጂ እውን ከም ልምዲ ንዛረቦ ስለ ዘለና፣ እዚ ዘሕብን ኣሽማት እንዳረኣናዮ ክንከይድ ከም ዘለና ምሂሩና ንዓና። ተማሂረ፣ ኣነ ናይ ብሓቂ ተማሂረ። ምኽንያቱ ዝመሃረካስ ምሂሩኒ ክትብል ኣለካ። ክገብሮ ዘለኒ እየ ኣነ። በዚ ኣጋጣሚ ኩሉ ህዝቢ ጎደናታቱ ብናይ ሓርበኛታት ጀጋኑ ዝተሰውእሉ ጎደናታት ስለ ዝኾነ፣ ነዚ ሃገር ከምጽኡ ዝተሰውእሉ ጎደናታት ስለ ዝኾነ እንዳስተባሃለሉ፣ ዋላ ዝንእስ ወለዶ እንዳጠመተ ክኸይድ ከም ዘለዎ ምሂሩኒ እዩ ንዓይ። በዘን ሕጂ ዝጠቐሰልና ሲ ካብአን ክንመሃር ዘለና ኩሉ ሰብ ጎደናታቱ እንዳዓረየ፣ ኣብቲ ዝመጽእ ወለዶ ከዓ እንዳተቀየረ ኣሽማትና ገለመለ ኣሎ። እንዳ ሓንሳብስ በቶም ዝገዝኡና፣ ዘዕፈሩልና፣ ኣዴታትና ዝቐተሉልና ሽም ብኡ ንዛረብ ኣለና። ነዚ ምሂርና እሞ የቐንየልና። ጽቡቕ፣ ገና ናብ ፍጹም ክንምለስ ኢና። ምኽንያቱ ፍጹም ኣስማት እዩ ጠቒሱ ዘሎ እምበር፣ ሕጂ ካብ ብትርጉም ክነግረና እዩ ማለት እዩ። መብሬ፣ እስኻ ተዋስኣይ ስለ ዝኾንካ፣ ነዞም እንዳ ዜና ከዓ ቁሩብ ንወዳደረካ ንኸውን። ብዙሕ ኢኻ ትዛረብ እሞ፣ ክንደይ ኩንታል ዝኸውን ዘረባ ተዛሪብካ ትህሉ ብድምር ክሳብ ሕጂ ማለት እዩ? ቁሩብ ግምት ህልወካ ዶ? እዋይ፣ እዚ እሞ እንታይ እሞ ክብለካ እየ፣ እዚ ዳ ሓደ ኩንታልን ፈረቓን ዝኸውን ሲ ተዛሪበ ኸውን እየ ብገምጋም። ዘረባ እሞ ተወዲኡኒ ንዓይና ብፀርፊ ተወዲኡ፣ ዘረባ ተወዲኡ፣ ሕጂ ንደግሞ ኢና ዘለና። ሕጂ ኣብቲ ካልእ ክሳይ ኢና ኣቲና። ግን እታ ዓንተቦ ዝበልኩኻ ስነ ኣብነት ብባርጅማ ኢለ እንዲ ኣነ መፅየ ንዓይ ዝወቐሰህኒ ነገር ኣለሃኒ። ጎደና ተጋደልቲ እዩ ንሱ። ባርጅማ። እቲ ጎደና ሲ ጎደና ተጋደልቲ ብዓብዩ። ተጋደልቲ ከኣትውሉ ከለዉ ካብ ጎዳይፍ ሓንጊሮም ንክንደይ ተጋደልቲ። ሕጂ እንዲ ትዝ ኢሉኒ። ላ፣ ምናልባት ዝኣተውሉ፣ ኖ፣ ክጠቕሶ ዝነበረኒ እቲ ጎደና ተጋደልቲ ክበሃል ከሎስ ብምሉእ ካብ ጎዳይፍ ኣትሒዝካ ትኽ ኢሉ፣ ካብኡ ከዓ ጎደና ሓርነት ይቕበሎ፣ ጎደና ሰማእታት እንዳበላ እያ ዝኸዳ እተን ዓበይቲ። ሕጂ እቲ ጎደና ተጋደልቲ ኢልካ ክንዲ ፈሊጥካ ምዝራብ እቲ ዝዓበየ ሲ ብባርጅማ ተዛሪብናዮ። ሕጂ ናብቲ ጎደና ከነድህብ ከለናስ ክኽብረና ዝግብኦ ገዲፍና ናብቲ ካልእ ንኸይድ ስለ ዘለና፣ እዚ ኩልና ክንእረመሉ ኣለና ማለት እዩ። ኣነ ኸዓ ሲ ከምኣ ኢለ እኮ እየ፣ ምናልባት መብሬሲ ባርዶ ኮንፈቱ ኮይኑ ኢለስ፣ ደሓር ከዓ ናይ ኣዘራርባ ጉዳይ እዩ ምስ በለ። ኣይ፣ ደሓን። ሸተተት ኣሎ። ንዳዊት ምሃቦ። መብሬ ክትዛረብ ከለኻስ ዳዊት ሓፍር ጸኒሑ። ሕጂ ስለምንታይ እዩ ዳዊት ዝሓፍር ክሪኦ ከለኹ ኣብ ስክሪን መቸም ዝሓፍር ኣይኮነን፣ ክጻረፍ እዩ ዝውዕል። ሕጂ ግን ሓፊሩ ደኒኑ ከምዚ ቆልዑ ዝገብሮ ኢዱ ክነክስ ጸኒሑ እሞ፣ ስለምንታይ ኢኻ ዳዊት፣ እንታይ ከሕፍረካ ጸኒሑ? ኖ፣ ኖ፣ ኣነሲ መብሬስ ካብቶም ዝሕበነሎም ኮሜድያን እዩ ንዓይ ማለት እዩ። እዋ። ሕጂ ናይ ጃምቦ ግላስ ግን ኣነስ ዋላ ቅድም መደብ ናቱ ተኸታቲለዮ ነይረ። ኣብቲ ምሻሎ ኣብቲ ቅርሲ ኣብቲ ገለ ኣዝዩ ተገዳሳይ እዩ። ሕጂ ከምዚኦም ሰባት ኣዝዮም ይውሕዱ እዮም ዘለዉ። ወላ ንሕናሲ ኣብዚ ብዙሓት ተጋደልቲ እንዲኹም ዘለኹም ይቕሬታ ደኣ እምበር፣ ወላ ነቲ ዝተቓለስዎ ቦታስ ዘይዝክርዎ ገለ ይህልዉ እዮም ሓደ ሓደ። ሕጂ እቲ ጎደናታት ከምዚ ዓይነት ቅርጺ ቀጻሊ እንዳ ዜና ከማን ኣድቨርታይዝ ክግበረሉ፣ ወላ ጋዜጠኛታት ሲ ኣብ ባርዚሊ ገለ ይብሉ እዮም ምሽ? ሕጂ እቲ ጎደናታት ቀጻሊ ዝጥቀሰሉ ነገር እንተ ዝመጽእ ጽቡቕ እዩ ማለት እየ። ከምቲ ዝበልካዮ መብሬ ተመክሮ ኣለዎ ብኹሉ ነገር ማለት እዩ። ኣያና፣ ሓውና፣ ኣቦና፣ መምህርና እዩ ማለት እዩ። እወ፣ እወ። ኣብኣ ግን ኣነ ንእሽተይ ኢልካ ጸኒሕካ እሞ ግን ከኣ መብሬ ይፈልጥኒ ኢልካ ሲ ቁሩብ ምድፋር ከይትኸውን ኢለ። ብዝኾነ ዳዊት፣ ክልቴኹም ኮሜድያን ስለ ዝኾንኩም ኣይትሰናነፉን ኢኹም። እስኻ ብዙሕ ትዛረብ፣ እሱ ብዙሕ ይዛረብ። እስኪ ሃቦ ክዛረብ ደልዩ ኣሎ መብሬ። ኖ፣ ኖ፣ ከምኡ ዘይኮነሲ ሰብ እንድሕር ደኣኒ እዚ ናይ ጎደና እንድዩ። ጎደና ኸኣ እዚ ከምዚ ይፈልጥ እዩ እሞ ነዚ ክጋገ የነበሮን ገለ እዚ ኣነ ቅቡል ኮይኑ ይስምዓንን እንድዩ። ሰብ ዋላ እቲ ዝደቀቐ ነገርስ ክጋገ ይኽእል እዩ። ንሕና ኸኣ ከነስተብህለሉ ከም ዘለና ካባና እቲ ካልእ ሰብ ክንክመሃር ኢልና ኢና ንሕና ምሂርካና፣ ብሕጂ እውን ክለዓል ኣለዎ እዚ ኣንግል እዚ ንብል ዘለና እምበር፣ ዋላ ብዘይ መጸኻዮ ጎደና መጺኻ እኮ በተን ዝፈለጥካየን በዚ በዚ መጽየ ክትብል ትኽእል ኢኻ። ኣበይ ዶ ዝረኣየኒ ሰብ ኣሎ እዩ? ግን እንድሕሪ ደኣ ተማሂርና፣ ተማሂርና ክንብል ኣለና። ኣይኮነን ግን ክስቶ ከምዚ ኢኻ እሞ ዓብዪ ኮሜድያን ኢኻ እሞ ዓብዪ ይፈልጥ ኢኻ እሞ ዘይትጋገዮ ኣይብለካን እየ። ከምኡ መሐከሊ እዩ፣ እዚ መሐከሊ ዘረባ እዩ። ኣፍ ዓበቸ የሱፍ ከኣ ኣነ ብዝኾነ ጎደና ኣይመጻእኩን እብል ኣሎ እሞ፣ በየን ደኣ ኾን መጺእካ ኮይንካ ብዝኾነ ጎደና ዘይመጻእካ ንብሎ ኣለና። ክዋሳእ ክደርፍ ከሎ ኢኹም ትርእይዎ። ሕጂ ኸኣ እንታይ ከም ዝብልካ ክንሰምዖ ኢና። እስከ በየን ዲኻ መጺእካ የሱፍ? ኣውል የቐንየለይ። ዩሱፍ ሓምድ ሕመድ እበሃል። ኣሽማት ከኣ ብዙሕ ኣለኒ። ኣፍዓበቸ እበሃል ብደርፊ ናተይ፣ ኣቦይ ጃዕፈር እበሃል ብቤት ምንዓሪሽ፣ ዓፈ ሰራቕ እበሃል ብኮሜድያን። ብዙሕ ኣለኒ እቲ ሽማት ኣቢለ እምበር። ሕጂ ኣነ እንታይ ክብል ደልየ፣ ካብ ገጀረት ታሕታይ ተበጊሰ ብጎደና ዳህለክ ብእግረይ እናመጸኹ ከባቢ እዚ እንዳ ተስፈማርያም እናበልኩ፣ ሽዑ ኣነ እቲ ሓቂ ዘረባ እዚ ሕጂ ዝዝረብ ዘሎ ልክዕ ጽቡቕ እንድዩ፣ ኣሽማት ተቐይሩ እዩ። ንሕና ግን ብቲ ቅድሚ ሕጂ ዝጸንሓና ኩሉ ግዜ እቲ ሰብ ንዑ ስለ ዝደግም ብኡ እዩ ዝኸይድ። ማናፖልዮ ጽርግያ እዚ ብኡ ወሪደ። ሕጂ ጎደና ኣብ ድርባቡ ሰሚዐ ኣለኹ። ደይፈልጦ ዝነበርኩ ሓቂ ምዝራብ ሓይሽ። በዚ ማይ ጃሕጃሕ ኣቢለ ትኺለ ብታ ምስግድ ናይ ገዛ ባንዳ ትኺለ ናብ መንገዲ መጺአ ማለት እዩ። ስለዚ ኣነ ተጋግየ ማለት እዩ። ከምዛ ጻጸ ከይጠፍእ ኢለ ብታ ጎዳና ካብ ገጀረት ታታይ ተበጊሰ ትኺለ ናብዚ ገጸይ መጺአ ማለት እዩ። ብዛዕባ ጎደና ክንብል ከለና ጽቡቕ እንድዩ። ቅድሚ ጎደና ምባልና መጀመርያ ከተማ እዩ ቆይሙ። ከተማ ክቀውም ከሎ ንዑ መለለይ ዝኸውን ከኣ ጎደና ወይ ከኣ መንገዲ መጸውዒ መለለይ ሽም ክህልዎ ስለ ዘለዎ እዩ ተጸዊዑ። ብመሰረቱ እዚ ክመጽእ ከሎ እዚ ናይ ጎደና ነገር ማለት እዩ። ሕጂ ኣብቲ መጀመርያ ብዘመነ ጥልያን ዝነበረ መግዛእቲ ካብ 1895 ጀሚርካ ዝወሃብ ነበረ ጎደናታት ፈለማ ናይ ተዋሂቦ ገለመለ ክንሪኦ እኳ ትኾንና ድሕሪ ናጽነት ኣቐዲመ ክዛረብ ደስ ዝብለኒ። ምኽንያቱ ነቲ ዘሎ ኣዝዩ ወዲ ሰብ ናይ ብሓቂ ኣብ ኤርትራ ዝነብር ዘይኮነስ ዋላ ኣብ ድላይ ይሃሉ ክፈልጦ ከም ዘሎ፣ ሰብ ብጎደና ተመሪሑ ቁጽሪ ገዛ ፈሊጡ ናብቲ ዝድለዮ ቦታ ክበጽሕ ከም ዘሎ እዩ እቲ ቀንዲ ክፍለጥ ዘሎ። ሕጂ መጀመርያ ኣብ ናይ ጎደና እንድሕር ኣስማት ርኢናዮ ቁጽሪ ኣሎ መጀመርያ 177፣ 171፣ 138፣ እዚ ዚፕ ኮድ ይበሃል። ሕጂ ዚፕ ኮድ ማለት ሓደ ርቡዕ ኩርናዕ ዝኾነ ናይ ሓደ ከባቢ ይስራዕ። እሱ ኸኣ ክሳብ ከባቢ 600 ሜትሮ ንሓደ ሸነኽ፣ ናብቲ ሓደ ሸነኽ ከኣኒ 600 ሜትሮ ከባቢ ይኸይድ ማለት እዩ። እዚአን ሕጂ ኣብ ሓደ ዚፕ ኮድ ወይ ከኣኒ መለለይ ቦታ ተዋሂብወን ማለት እዩ። ድሕሪኡ ኣስማት ይንገር። ሕጂ ኣስማት ክንገር ከሎ፣ ሕጂ ንመጀመርያ ድሓን ብዛዕባ ናይ ጎደናታት ክንመጽእ፣ እቲ ነስመራ ንኽልተ ዝመቅል፣ ካብ ጎዳይፍ ጀሚርካ ስጋብ ባሕቲ መስከረም ዘሎ መንገዲ ብሰለስተ ይዕኑድ ናይ ጎደና እዩ ቆይሙ። መጀመርያ ጎደና ክወጽእ ከሎ ብጎደና ተጋደልቲ እዩ ወጺኡ። ጎደና ተጋደልቲ መበሊኡ ምኽንያት ከኣ ናቱ ትርጉም ኣለዎ። መጀመርያ ኣብ ጎዳይፍ እግሮም ምስ ረገጹ ተጋደልቲ፣ እታ ቦታ ብሽም ጎደና ተጋደልቲ ወጺኣ ማለት እዩ። ሕጂ ኣዝዩ ነዊሕ ቦታ እዩ። ዝተፈላለየ ዚፕ ኮድ ከኣ እዩ ዘለዎ። ምኽንያቱ ነዊሕ ስለ ዝኾነ። 600 እንድሕር ንብል ኣለና፣ እቲ ልዕሊ 1 ኪሎ ሜተር ዝኸይድ እንድሕር ኮይኑ፣ ናይ ግድን እዩ ክልተ ሰለስተ ሽም ክህልዎ ማለት እዩ። ሕጂ እተን ሰለስተ የዕኑድ ዝበልናየን፣ ቀዳማይ ተጋዳላይ፣ ሰማእቲ፣ ሓርነት፣ ሰለስቲኤን እየን። ኣብ ታሪኽ እውን ክንምለስ ንኽእል ኢና። ከመይ ገይሩ ሓርነት መጺኡ እንድሕር ኢልና፣ ተጋዳላይ ወፊሩ፣ ተቓሊሱ፣ መስዋእቲ ከፊሉ፣ ናጽነት ኣምጺኡ። ድሕሪኡ ተጋደልቲ፣ ሰማእታት፣ ሓርነት። ሕጂ ምናልባት ንመረዳእታ ኮነና፣ ቀደም ከ ጎደና እንታይ ነይርዎ እንድሕር ኢልና ከኣ፣ ንዐን ከኣ ክንገልጸን ንኽእል ኢና። ሕጂ ዝበዝሕ ግዜ ናይ ባዕዲ ሽም እዩ ነይሩ። ኣብ ጥልያን ንበሎ፣ ኣብ ሃይለ ስላሴ ንበሎ፣ ኣብ ደርግ ንበሎ፣ ነናቶም ሽም ንዕኦም ዝውክል እዮም ዘውጽኡ ነይሮም እምበር፣ ብልክዕ ነቲ ህዝቢ ኤርትራ ዝውክል ሽም ኣይነበረን። ሕጂ ግን እቲ ናይ ብሓቂ ስሙ ረኺቡ፣ ናይ ብሓቂ ግቡእ ቦትኡ ፈሊጡ እዩ ዝኸይድ ዘሎ። ንምሳሌ ሕጂ ካብ ጎዳይፍ ስጋብ ኦርፋን ኢልና ክንጽውዖ ብልምዲ፣ ሚኒስትሪ ዕዮን ሰብኣዊ ድሕነትን ዘሎ፣ ስጋብ ኣብኡ ዘሎ እንታይ ነይሩ? መዳልያ ዲኦሮ ይበሃል ነይሩ ብጥልያን። መዳልያ ዲኦሮ፣ ወርቂ መዳልያ ማለት እዩ። ወርቂ መዳልያ ማለት እዩ። ሕጂ ካብኣ ቀጺላ ከኣኒ ካብ ሚኒስትሪ ዕዮን ሰብኣዊ ድሕነትን ዘሎ ጀሚርካ ከኣ ስጋብ ናቕፋ ሃውስ፣ እዚ ህንጻ ናይ ናቕፋ ዘሎ፣ ንሱ ከኣኒ ብምንታይ ተሰይሙ? ፖሌራ ይበሃል ነይሩ። ፖሌራ ከኣኒ ሓደ ካብቶም ጸሓፍቲ ዝነበሩ፣ መጽሓፍ ዘዳለዉ ሰብኣይ ማለት እዩ። እዚአን ክልቲአን ንጥልያን ዝውክላ እየን ማለት እዩ። ድሕሪኡ ሃይለ ስላሴ ምስ መጸ፣ ኣርበኞች ኢሉ ጸዊዕዎ ማለት እዩ። ካብ ጎዳይፍ ጀሚርካ ስጋብ ሚኒስትሪ ዕዮን ሰብኣዊ ድሕነትን ዘሎ ማለት እዩ። ካብኡ ከኣኒ ስጋብ ህንጻ ናቕፋ ዘሎ ከኣኒ ራስ ደስታ ዳምጠው ተባሂሉ። እሱ ከዓኒ ብሰብኣይ ጓሉ፣ ንሃይለ ስላሴ፣ ሰብኣይ ተናኘ ወርቂ ማለት እዩ። ብኸምኡ ተጸዊዑ። ነዚአን ተደሚረን እየን ሕጂ ጎደና ተጋደልቲ ተባሂለን። እዘን ክልተ ጎደና ኣብ ሓደ ሰሪዐን ጎደና ተጋደልቲ። ድሕሪኡ ሰማእታት ኢና ንመጽእ። እቲ ኣቐዲመ ዝበልኮ እቲ ነስመራ ንክልተ ዝመቅል ዝበልናዮ ካብ ጎዳይፍ ስጋብ ባሕቲ መስከረም ዘሎ እዩ ዘጠቓልል ማለት እዩ። ሕጂ እንታይ እዩ ኣብዚ፣ ሰማእታት እንታይ ነይሩ ከሽሙ ኢልና ከዓ ክንዛረብ ንኽእል። ሕጂ ጎደና ሰማእታት ኣበያ ካብ ህንጻ ናቕፋ ጀሚሩ ስጋብ ኤሪቴል ዘሎ ማለት እዩ። ሕጂ እዚ ኸ ብምንታይ ይጽዋዕ ነይሩ? ብዘበነ ጥልያን መጀመርያ ጀነራል ዲቦኖ ተባሂሉ ሓደ ካብቶም ጀነራላት ናይ ጥልያን ዝነበረ ጽዋዕ ነይሩ። ኣብ 41 ካልኣይ ኩናት ዓለም ኣብ ኤርትራ ምስ ኣብቅዐ እቲ ጎደና ጥልያን ምስ ተሳዕሩ ማለት እዮም፣ እንግሊዝ ምስ ኣተው ቪያለ ሚላኖ ተባሂሉ፣ ቪያለ ሮማ ተባሂሉ ስጋብ ሽዳ ዘሎ፣ ካብ ሽዳ ከዓኒ ስጋብ ህንጻ ናቕፋ ዘሎ ከዓኒ ቪያለ ሚላኖ ተባሂሉ ማለት እዩ። ድሕሪኡ ንግስቲ ኤልሳቤጥ ኣብዚ ዓዲ ምስ መጸት ከዓኒ ኣብ 1965 ወርሒ 2 እቲ ጎደና ንክልቴን ደሚሮም ከዓኒ ጎደና ንግስቲ ኤልሳቤጥ ተባሂሉ ከዓኒ እንደገና ከዓ ተሰይሙ ማለት እዩ። እዚ እዩ ድሕሪኡ እቲ ጎደና ሰማዕታት ኢልና ሰይምናዮ ዘለና ማለት እዩ። ንግስቲ ኤልሳቤጥ ሕጂ ስጋብ ሕጂ ልዕሊ 70 ዓመት ኣብ ንግስነት ዘላ፣ ናይ ዓዲ እንግሊዝ ንግስቲ እያ ማለት እዩ። ኣብ ኣስመራስ መጽያ ነይራ እያ። ኣብ ኣስመራ መጽያ ሽዑ ደገዝማት ሓረጎት ተቐቢሎማ። ኣብኡ እቲ ጎደና ከዓ ብስማ ገይሮም ንእሽተይ ኣብኡ መዘከሪ ጽሕፈት ከዓ ኣዳልዮሙላ። ናይ ክብሪ ነባሪት ናይ ኣስመራ ኢሎም ከዓ ሰይሞማ ማለት እዩ። መፍትሒ ናይ ኣስመራ ሂቦማ ማለት እዩ። ሕጂ ኣብዛ ጎደና ቅድሚ ጎደና ሓርነት ምስ ኣተና ትርጉም ኣሎ። እቲ ጎደና ክወሃብ ከሎ ብሃውሪ ይኮነን ተዋሂቡ። ንምንታይ ሰማዕታት ተባሂሉ ተልና ሓደ ሰማዕቲ ንሓርነት ኣይርእዮን እዩ። ስለዘይሪኦ ኣብ ጎደና ሰማዕታት ኮንካ ጎደና ሓርነት ክትሪያ ኣይትኽእልን ኢኻ። ኩሉ ሰብ ከይዱ ኣብኣ ፈትን። ኣብ ጎደና ሰማዕታት ኮንካ ንጎደና ሓርነት ክትሪኦ ኣይትኽእልን ኢኻ። ስለዝኾነ ከዓኒ ሓደ ሰማዕቲ ንሓርነት ክሪያ ኣይክእልን። የርኢ እምበር ኣይርእን እዩ። ስለዝኾነ ከዓኒ ኣብታ ጎደና ከይድካ ስጋብ ጫፍ ኬድካ ጎደና ሰማዕታት ኮንካ ጎደና ሓርነት ክትሪያ ኣይትኽእልን ኢኻ። ሕጂ ብኸምኡ እቲ ስም ተዋሂቡ ማለት እዩ። ድሕሪ ናበይ ንኣቱ? ናብ ጎደና ሓርነት ማለት እዩ። ጎደና ሓርነት ከዓኒ ኣብ ዝተፈላለየ እዋናት ብዝተፈላለየ ኣስማት ክጽዋዕ ዝጸንሐ እዩ። መጀመርያ ጥልያን ከም ምቋም፣ ናብ ኤርትራ ኣስመራ ብፍላይ ኣብ 1890 ወግዓዊት ግዝኣት ጥልያን ምስ በልዋ ከም ከተማ ክትምስረት ምስ ጀመረት ጎደና ሂቦሞ። ሕጂ እሱ እቲ ካብ ኤሪቴል ዘሎ ስጋብ ባሕቲ መስከረም ኢልና ንጽውዖ እንታይ እዩ እንድሕር ኢልና፣ መጀመርያ ቪቶርያ ማኑኤለ ይበሃል ነይሩ። ቪያለ ቪቶርያ ማኑኤለ። ሕጂ እቲ ቪያ፣ ቪያለ፣ ኮርሶ፣ ዝበሃል ከዓ ፒያሳ ገለ ከዓ ናቱ ትርጉም ከዓ ኣለዎ ከዓኒ። እንታይ እንታይ ከም ምዃነ ድሓር ቀስ ኢልና ክንሪኦ ንኽእል ኢና። ግን ስጋብኣ ዘላ ጎደና ሓርነት ትበሃል። እዛ ጎደና ሓርነት ከዓ መጀመርያ ጎደና ቪያለ ቪቶርያ ማኑኤለ ነይራ። ኣብ 22 ሞሶሊኒ ኣብ ስልጣን ምስ መጸ ብሽም ሞሶሊኒ ገይሮም ቪያለ ሞሶሊኒ ኢሎሞ። ድሕሪ ሞሶሊኒ ኣብ 41 ኩናት ምስ ኣብቅዐ ኮርሶ ኢታልያ ኢሎሞ። ድሕሪ ኮርሶ ኢታልያ ሃይለ ስላሴ ምስ መጸ ቀዳማይ ሃይለ ስላሴ ኢልዎ። ደርጊ ምስ መጸ ከዓ ብሄራዊ ጎደና ናሽናል ኣቬኒ ኢሉ ከዓ ጸዊዕዎ። ድሕሪኡ ኣብ ሓርነትና ከዓ ከም ሓርነት ከዓ ናይ ብሓቂ ጽቡቕ ሽም ተዋሂቦ ብክልተ ሸነኹ ብሸባኻ ደማዕረገ ሓርነት ተረኸበሉ። ድሕሪኡ እንድሕር ርኢኻዮ ካብ ጎደና ሓርነት ኮንካ ስጋብ መወዳእታ በርሃው ዋላ ሓንቲ ዝዓግተካ ዘይብሉ ናጽነት ትርጉሙ ወይ ከዓ ንሓርነት ትርጉሙ እንታይ ምዃኑ ኣብቲ ጎደና ኮንካ ክትሪኦ ትኽእል ኢኻ። እዚ ይመስል ማለት እዩ። ሕጂ ሓፈሻዊ እንታይ ኢና ክንብል? ነዘን ንክልተ ነስመራ ዝመቕላ 7 ኪሎ ሜትርን ፈረቓን ኣቢለን እየን ዝኾና። ብሰለስተ ይዕኑድ ናይ ዓራት ተባሂሉ። ሕጂ ነፍሲ ወከፍ ኣብ ኣስመራ ተዋሂቦ ዘሎ ኣስማት ናይ ጎደና ወይ ከዓ ናይ መንገዲ መጸውዒ መለለይ ንኤርትራዊ ቦታ፣ ንኤርትራዊ ዓዲ፣ ንኤርትራዊ ታሪኽ፣ ንኤርትራዊ ሩባ፣ ንኤርትራዊ ቃልሲ፣ ንኤርትራዊ ታሪኽ ኩሉ ዘጠቓልል እዩ። እንድሕር ናይ ብሓቂ እንዳስተውዓልካሉ ከድካ መቐረትን ህይወትን እንዳሃበካ እዩ ዝኸይድ። ስለዚ ንሕና ካበይና መጺና ክንብል ከለና እተን ጎደና ንሓልፈን ክንፈልጠን ንኽእል ኢና። ጸገም ዘሎ ኣይኮነን። ሓንቶ ይብል ነይሩ፣ ብሞኖፖሊ ኢሉ ፈልከት እዩ ዝበሃል፣ ዋላ ሓንቲ ተኣሽም ዘሎ ኣይኮነን። ቀደም ከ እንታይ ካቡር ይበሃል ነይሩ ገለ። ሕጂ ነናቱ ክንብሎ ንኽእል ኢና። ሕጂ እቲ ኣስማት ንብሎ ዘለና ጎደና መጸውዒ ክንፈልጦ ክንክእሎ ኣለና። ንሓደ ሰብ ክትሕብሮ ኣበይ ኢኻ ትመጽእ ዘለኻ ትብል? ናበይ ኢኻ ክትሕብሮ ደሊኻ? ኩሉ ጎደናታት ኣሎ። ሕጂ ክትሕብሮ ከለኻ ጎደና ኸረን ክትብሎ ከለኻ ብማትኣ ጌርካ ትመጽእ ትብሎ። ጎደና ማትኣ ባዕሉ ኣብኡ እዩ። ደንከል፣ ደንከል። ብጎደና ደንከል ጌርካ ናብ ኣከሎ ግዛይ ትኣቱ። ናብቲ ጎኒ ኸዓ እንደገና ኸዓኒ ብናቕፋ ጌርካ ኸዓኒ ንሓማሴን ትኣቱ። ብኡ ጌርካ ንደቀምሓረ፣ ካብኡ ባረንቱ። ሕጂ እቲ ኣስማት ትርኢኻያሲ ነናቱ ትርጉም ስለ ዘለዎ፣ ሕጂ ኩላትና ሓደራ ዝብሎ ብጎደና ክንጽውዕ። ኣብ ጎደና ከምዚ እየ ዝቕመጥ ዘለኹ፣ ኣብ ጎደና ከምዚ ቁጽሪ ገዛ ክንድዚ። በየን ጌርካ ትመጽእ ትብሎ። መጀመርያ ጉንዲ ኢኻ ተትሕዞ ንሰብ ክትሕብሮ ከለኻ፣ ዓቢ ነገር ተትሕዞ። ድሕሪኡ ኣብቲ ቅርንጫፋት ዘሎ ናይቲ ጉንዲ ከዓኒ ተምጽኦ ማለት። ሽዑ ነታ ነገር ንኽረኽባ ቀሊል ይኸውን። ሰብ ጽቡቕ። ብሕጽር ዝበለ ግን እዚ ይመስል ማለት እዩ። ጎደና ዘይብሉ ዚፕ ኮድ ጥራይ ተዋሂቡ ዝተርፍ ቁጽርታት ኣሎ። እዚ ዚፕ ኮድ ተዋሂቡ ዝተርፍ ጎደናታት ስለምንታይ እዩ ከምኡ ተሓጺሩ ዘሎ? እወ፣ ሕጂ ዚፕ ኮድ ንኹሉ እንድዩ ነቲ ስም ዘለዎን ደሓር ሃይፈን ክንድዚ እንዳበለ እዩ ዝኸይድ፣ ቁጽሪ ወሃቦ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ዋላ ስጋብ ኣማኢት እውን ክኸውን ይኽእል እዩ። ከምዚ ናይ በዓል ሰምበል ገለ ዘለዎ ማለት እዩ። ሕጂ እንታይ እዩ? ጎደናታት ኩሉ ግዜ እንዳውጻኻ ኢኻ ትኸይድ። ንምሳሌ፣ ምስ ፍጻሜ፣ ምስ ታሪኽ፣ ምስ ጅግንነት፣ ምስ ኮታስ፣ ምስ ዝኾነ ዓይነት ነገር ምስ ታሪኽ ዝተሓዘ ኣስማት እናውጻኻ ኢኻ ትመጽእ። እቲ ኣስማት ምውጻእስ ቀጻሊ እዩ። ብሕጂ ዝስራሕስ ብዙሕ ኣሎ። ሕጂ ናይ ግድን ኢኻ ትሓዝኦ ማለት እዩ ብቁጽሪ። ነቲ ክትህቦ ዘይበልካ፣ ነቲ ካልእ በስማት ትነግሮ፣ ነቲ ካልእ ኸኣ ብቁጽሪ። ሕጂ ነቲ ኣስማት ሂብካዮ ዝነበርካ ክትቅይሮ ዶ ይሓይሽሲ ነቲ ቁጽሪ ሂብካዮ ዝነበርካ? ሕጂ ንምንታይ ኢኹም ከምኣ ዝገብርዋ? ነታ ቁጽሪ ንምቕያር። ነታ ቁጽሪ ንኽትቅይራ እንድሕር ደሊኻ፣ ትቐልል ካብታ ነታ ስም ትቕይራ። ሓንቲ ሽም መጸውዒት ነይራ፣ ካልእ ሽም ክትባ ከለኻ፣ ምናልባት፣ ብዙሕ ኣይጽቡቕን ስለ ዝኾነ፣ ነታ ቁጽሪ ግን ብዝቐለለ መንገዲ ቁጽሪ ሓደ ዝነበረት ጎደና ዓድረሶ እንድሕር ኢልካያስ ይቕለልካ፣ ካብ ዓድረሶ ነይራ ናብ ካልእ ክትቅይራ። ስለዚ እሱ ማለት እዩ። ዚፕ ኮድ ዝበልካዮ ግን፣ እዋ። ዚፕ ኮድ ናይቲ መለለዪ ከባቢ እዩ። ሓደ ርቡዕ ኩርናዕ ዝኾነ መለለዪ እዩ። እዚ ሕጂ ውሱን እዩ። ከባቢ ማለት እዩ። ድሕሪኡ ናብቲ ጎደና ትኣቱ። ሓደ ጎደና ክልተ ዚፕ ኮድ ክህልዎ ይኽእል እዩ፣ እንድሕር ነዊሕ ኮይኑ። ስለዚ እታ ዚፕ ኮድን እታ ሃይፈን ክንድዚ ትብል ዘላን ክልቲኤን በበይነን። እታ ዚፕ ኮድ መለለዪ ናይቲ ቦታ እያ። እዋ። እታ ሓደ ትብል ዘላ ኸዓ ከም ጎደና ተዋሂብዋ ኣሎ ንግዜኡ። ደሓር ኣብ ሓደ ስም ኣብ ዝወጸላ ግዜ ካልእ ስም ንኽትክኣ ትቐልል ማለት እዩ። ፍጹም ክብሎ ዝጸንሐ ኩሉ ግቡእ እንድዩ ምፍላጥ። ሕጂ ግን ሓደ ነገር ኣሎ። ዋላ ኣብ መጀመርያ ናጽነት ባርዚሊ፣ ባር ሓያት፣ ገለመለ ዝብላ ተቐይረን ነይረን እየን። ሕጂ እቲ ቦታ እዩ ብኸምኡ ዝጽዋዕ። ንኣብነት ባር ትብለጽ ተልካንስ ሓንቲ ዓባይ ባር ኣይኮነትን። ኣብኣ ዘላ ህይወት ንእሽተይ። እቲ ከባቢ ግን ኩሉ ባር ትብለጽ ተባሂሉ ይጽዋዕ። ሕጂ ኣነ ክገልጽ ከለኹ ካብ መዓስከር ደንደን፣ ካብ መንጎ ዳህላክን ቀይሕ ባሕርን ዜና ኢለ ዝገለጽኩ ነቲ ንመረዳእታ እዩ። ንኣብነት ባርዚሊ ሽማ እውን ቀይራ ነይራ እያ። ባር ምዕራብ ተባሂላ ነይራ። ኤርትራውያን ግን ሕጂ ኣብዚ ጥራይ ኣይኮናን ዘለና፣ ወይ ከኣ እቶም ተጋዲልና ዝመጻና ኣይኮናን ርኢና። እቶም ኣብ ደገ ዘለዉ ግን ይደናገሩ። ሕጂ ንኣብነት ኣበይ ገዛውትኻ ተልካዮ፣ ባር ጅማ ተልካ ብቐረባ ምፍላጥ። ጎደና ምፍላጥ ነውሪ እዩ ኣይኮንኩን ዝብል ኣለኹ። ብልክዕ እዩ፣ ፍጹም ምሂርና እዩ። ከምኡ ከኣ ሰብ ክፈልጥ ኣለዎ። ንኣብነት ባር ቶሪኖ ናይቲ ከባቢ መጸውዒ እዩ። ናይታ ባር ኣይኮነትን። ባርዚሊ ተልካ ከኣ እቲ ከባቢ እዩ ከምኡ ዝጽዋዕ። ባር ጅማ ድማ ባር ጅማ እዩ። ባር ትብለጽ ሕጂ ከም ዝብለካ እዩ። ሕጂ ብኸምኡ ኢና ነቲ ክሳይ ኣቢልና እምበር ጠፊእና ኣይኮነን። ማይኮ እውን ኣብዚኣ ተወሳኺ ኣላቶ? እዋ፣ ብጣዕሚ ደስ ዝብል እዩ። መፈለምታ ናይዚ መደብ ከማን ብኣገዳስን መሃርን ኣርእስቲ ምጅማርኩም። ሽመይ ሚኪኤል ዘካርያስ ባይሩ ይበሃል ማለት እዩ። ቅድሚ ዓመትን ፈረቓን ኣቢሉ ኣብ መራኸቢ ብዙሓን ኣብ ፌስቡክ ማለት እዩ፣ ብዛዕባ ናይ ጎደናታት ኣስመራ ዝምልከት ኣርእስቲ ኣልዒለ ነይረ ማለት እዩ። ሕጂ ብዙሕ ሰብ ብስምዒት ተኻቲዕሉ። ብስምዒት ዝተኻታዕሉ ምኽንያት ከኣ እቲ ዝሃብኩ ኣርእስቲ እንታይ ነይሩ? ከምዚ ሓውሲ ነቐፌታ ኣርእስቲ ሂበያ፣ ዘይሕማምካ ረስኒ ኢለ። ዘይሕማምካ ረስኒ ዝበልኩዋ ምኽንያት ኣብ ከባቢ ገጀረት፣ ጎደና ኣትላንታ ትብል ኣላ። ሕጂ ንምንታይ ኣትላንታ ተባሂሉ ኩሉ ሰብ ነናቱ መረዳእታ ኣለዎ። ግን ንምንታይ ጎደና ኣትላንታ ናይ ባዕዲ ሽም ደይኮነን? ከተማታት ውሒድና ድዩ? ከምዚ ንጠቕሶ ነበርና ኣብ ኩሉ ናቕፋ ዘሎ ቦታታት ሓጺርና ድዩ ጎደና ኣትላንታ ተባሂሉ? ኢልና ኣምጽና ነዊሕ ክትዕ ተኻይዱ እሞ፣ ብኣጋጣሚ ንስኻትኩም ኣብዚ መደብ ዝምምጻእኩም ሲ ጽቡቅ። ከማን ኣብ ፌስቡክ ምተጻሓፈ ናብ ኣስመራ ካብ ልሒኹ መጺኡ ማለት እዩ እቲ ክትዕ፣ ናብ ጃምቦ እውን መጽያ። ሕጂ ተጋጊኻ ኢኻ ኢልኒ። ከመይ ጌርካ ከምዚ ኢልካ ትጽሕፍ? ኣስመራ ኣይትፈልጦን ዲኻ ንስኻ? ኢሉ ሽዑ ብሓደ ክንዘውር ጀሚርና ማለት እዩ። ብምሉእ ናይ ኣስመራ ጎደናታት ድሕሪ ርኢኹሞ ሕጂ ይገርመኩም እዩ። ኣነ ሕጂ ቀረባይ ግዜ ፈልጠ። ኩሉ እዚ ናይ ሰውራ ኣስማት ታሪኽ ቦታ ንበሎ ኩሉ ኣብ ጎደናታት ኣስመራ ኣሎ፣ ግን ኣስተውዒልናሉ ኣይንፈልጥን። እምበር ብምሉእ ኣሎ እሞ፣ ከም ኣርእስቲ ሲ ብጣዕሚ ፈትየያ። የቐንየልና። እዞም ስነ ጥበባውያን ከኣ ብዙሕ ጎዝጊዝኩምላ ኣይትፈልጡን ኢኹም፣ ኣይቀደምኩምናን፣ ንሕና ቀዲምናኩም ኣለና እዛ ኣርእስቲ ሎም መዓልቲ። ድሕሪ ሕጂ ባር ክስቶ፣ ባር ክስቶ ኣይትበሉ፣ ጎደና ክስቶ እናበልኩም ዝያዳ ኣድማዒ ስራሕ እንተሰራሕና ጽቡቕ እዩ። ምኽንያቱ ታሪኻዊ ኣስማት ዝሓዘ ጎደናታትና ብዘይጠቅም ክጽዋዕ ደስ ኣይብለካን እዩ ከም ሓቂ ማለት እዩ። ስለዚ ድሮ ኣዛራቢ ኮይኑስ ንሕና እውን ኣብዚ ሎም መዓልቲ ንዘራረበሉ ኣለና ማለት እዩ። ፍጹም እንታይ ተወሳኺ ኣለካ? እወ፣ ብዛ ማይኮ ዝበላ እንድያ፣ ምናልባት ከይንሰግራ እሞ ደሓር መረዳእታና እውን ከይሓዝና ከይንኸይድ ምእንታን ማለት እዩ። ኣጋጣሚ ኣነ እውን ሰሚዐ ኣብዚ ኮይነ ማለት እዩ፣ ማይኮ ገዛ ኣትላንታ፣ ግጉይ መረዳእታ ተረዲእዋ እሞ ደሓር እኳ ተረዳዲእና ኩሉ ኣዚረ ምስ ረኣኾ፣ ቢኑ ማለት እዩ። ጎደና ኣትላንታ። ሕጂ ጎደና ክወጽእ ከሎ ብሃውሪ ኣይኮነን ዝወጽእ። ምስ ታሪኽ ኢለ ዓንተወይ፣ ምስ ታሪኽ ዝተኣሳሰር፣ ምስ ጅግንነት ዝተኣሳሰር፣ ምስ ዓድታት ገለመለ፣ ምስ ዝተፈላለየ ዓይነት ዝተኣሳሰር እዩ ኮይኑ። ሕጂ ጎደና ኣትላንታ ኣሎ፣ ጎደና ቤሩት ኣሎ፣ ጎደና ሙኒክ ኣሎ፣ ጎደና ጀበል ዓሊ ኣሎ። ኮታስ ደሓር ክዝክሮ እየ፣ ብዙሕ ጎደናታት እዩ ዘሎ። ሕጂ ንምንታይ እዩ ከምኡ ዝበሃል እዩ? ቦሎኛ ኣሎ። ንምንታይ ከምኡ ዝበሃል እንድሕር ኢልና ሕጂ ኣትላንታስ ንምንታይ? እዚ ምስ ታሪኽና ነተሓዞ ማለት እዩ። ኣብ ኣትላንታስ እንታይ ጉዳይ ነይሩና? ምስ ተተሓዘ እዩ። ኣብ ቦሎኛ እንታይ ነይሩና? ምስ ተተሓዘ እዩ። ኣብ ቤሩት፣ ጀበል ዓሊ፣ እዘን ኩለን ጎደናታት ኣለዋ። ንናዜና ዝወስድ ቤሩት ዝበሃል ማለት እዩ። ሕጂ እንታይ እዩ፣ ኣስማት መጀመርያ ሓደ ነገር ክወጽእ ከሎ ንምንታይ ምዃኑ ነቲ ዘውጽኦ ተወኪስካ ክትረኽቦ ይቐልል። ካብ ባዕልኻ ናትካ ትርጉም ሂብካ ክትከይድ። ሕጂ ክወጽእ ከሎ ነናቱ ትርጉም ሒዙ ስለ ዘሎ ናይ ብሓቂ እዚ ጎደናታት ኣወጻጽኣ ኣዝዩ ፍሉይን ጽቡቕን ነገር እዩ። እዚኣ ምናልባት ነታ ከይንሰግራ እሞ ደሓር ከይንሓልፋ ኢለ ብዙሕ ናይ ወጻኢ ኣስማት ኣሎ። ሙኒክ ኣሎ፣ ቦሎኛ ኣሎ፣ ጀበል ዓሊ፣ ቤሩት፣ ኮታሲ፣ ብዙሕ ኣሎ። ፈረድ ሀለውስ ምናልባት ኢልና፣ ክንዛረብ ንኽእል ኢና ማለት እዩ። ስለዚ እቲ መረዳእና ምናልባት ጽቡቕ ንክኸውን ማይኮ ከምቲ ዘልዓልካዮ ሲ ዘይሓመምካ ርእሲ ዘይኮነሲ ኣትላንታ ሕጂ ንታሪኽ ኢና ንዛረብ ኩሉ ሻዕ በታ ጎደናስ ገለ ክተምጽእ ትኽእል ኢኻ። ንምንታይ እዚኣ መጽያ ኢልካ ክትከራኸር ከለኻ ሓደ ነገር ትጽሕፍ። ሽዑ ንኣትላንታ ዝምልከት ሽዑ ዝነበረ ኣብ ርክብ ናይ ኢትዮጵያን ናይ ህዝባዊ ግንባርን ዝነበረ፣ ናይ ደርግን ናይ ህዝባዊ ግንባር ዝነበረ ኣብ ኣትላንታ ዝተፈጸመ ምስኡ ኢልካ ብዙሕ ክትሰርሕ ስለ ትኽእል፣ ሕጂ እቲ ትርጉም ኣወጻጽኣ ናይ ጎደናታትሲ ሱቕ ኢልካ ብሃውሪ ዝወጸ ዘይኮነሲ ምስ ትርጉሙ ስለ ዝኾነስ ትርጉሙ እውን ክንፈልጦ እውን ኣገዳሲ እዩ ይብል። ከመዓልኩም ኣቱም ሰብ ቀደመ፣ ከመዓልኩም ኣቱም ሰብ ቀደመ፣ መን ኣሎ ሰሙ ዘይጸገመ፣ መን ኣሎ ሰሙ ዘይሓመመ፣ ለለ ክብል ሕማመይ ተላዕለ ወሰንኩ እምበር መዓስ ኣቃሊለ። ከመዓልኩም ደቂ ዓደይ ፉና ፉና፣ ከመዓልኩም ደቂ ኤረይ ፉና ፉና። ጆሲ፣ ብጣዕሚ ነመስግን። ናብ ዝቕጽል ዕላልና ክንኣቱ ኢና። ማይኮ ንሽጋራ ምትካኽ ዝኽልክል ተበግሶኡ ዝገበሮ እዩ እሞ፣ ነዚ ዓይነት ንጥፈታት ከመይ እዩ ግዜ ወሲድሉ? ንዑ ንክጽዕር ዘጋጠሞ ብድሆታት እንታይ ይመስል ከዕልለና እዩ። ማይኮ፣ ናባኻ እዩ። የቐንየለይ። እዚ ናይ ሽጋራ ጉዳይ ሕጂ ዝጀመረ ዘይኮነ፣ መንግስቲ እውን ብዕቱብ ሒዝዎ ዝነበረ ጉዳይ እዩ። ብዕቱብ ስለ ዝሓዞ ኸኣ ኣብ 2004 ኣዋጅ ኣውፂኡ ነይሩ። ብ143 ቁፅሪ ዝፍለጥ ኣዋጅ ኣውፂኡ ነይሩ። ሰፊሕ እዩ እቲ ኣዋጅ። ኣብ ናይ ህዝባዊ ቦታታት ሽጋራ ክትከኽ ከም ዘይብሉ እዩ ዝብል ነይሩ እቲ ሕጊ። ወፂኡ ግን ከም ዝሓለፈ ኣብ ብዙሕ ቦታታት ከም ዝሰማዕናዮ ኣብ ትግባረ ኣይወዓለን። እቲ መንግስቲ ኤርትራ ዘውፅኦ ኣዋጅ ሸለልትነት ተራእይዎ፣ ብዙሕ ነገር ከዓ ክኸይድ ፀኒሑ ማለት እዩ። ስክፍታታት ዝፈጠረሎም እዚ ጉዳይ ከዓ ቅድሚ ሸውዓተ ሸሞንተ ዓመት ኣቢሉ ኣልዒልናዮ ማለት እዩ። ስለምንታይ እዩ ሽጋራ ከምዚ ብብዝሒ ዝትከኽ ዘሎ? ስለምንታይ ከ ኣብ ህዝባዊ ቦታታት ይትከኽ? እቲ ሕግና ከ እንታይ ዝብል ብዛዕባ እዚ ዝብል ሕቶታት ኣልዒልና ጎስጓስ ክንገብር ጀሚርና ማለት እዩ። ነዚ ጎስጓስ ክንገብር ከለና መጀመርያ ብውልቂ እዩ። ነቲ ዝምልከቶ ኣካል በዓል ቤት መግቢ በሎ፣ ቤት ቡን በሎ፣ ቤት ሳዕስዒት በሎ፣ ነዚኦም ብውልቂ ከይድና ተወኪስናዮም ኢና። ሽጋራ ምትካኽ ኣብ ትካልኩም ጠጠው ከተብሎ ከም ዘለኩም፣ ብዛዕባ ሳዕቤናቱ፣ ጉድኣቱ ገለ ዘይፈልጥ ሰብ የለን። ብዛዕባኡ ብዙሕ መብራህርሂ ምሃብ እውን ኣድላይ ኣይኮነን። ግን ኣብቲ ሕጋውነት መፂኻ እዩ። ከይዱ፣ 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 እዚ ነዊሕ ዓመታት ወሲዱ ማለት እዩ። ኣሎ ዝበሃል መንግስታዊ ትካል ንዑ ዝምልከቶ ከይድና ኣዘራሪብና ኢና ነዊሕ ግዜ። ከም ዝበልኩኻ ንውልቀ ሰባት ከኣ ከይድና ኣዘራሪብና። ገለ ገለ ውልቀ ሰባት እቲ ናትና ጎስጓስ ተረዲእዎም ትካሎም ካብ ሽጋራ ምትካኽ ነጻ ዝገበርዎ ኣለዉ። በዚ ኣጋጣሚ እዚ ከመስግኖም እውን ደስ ይብለኒ። ንሶም ድማ ወይዘሮ ኣበባ ዋና ትካል ባር ብዕድላ፣ ቤት መግብን መስተን ኣሮን ተኪኤ፣ ባር ዲያና ስቲፋኖስ፣ መንእሰይ ስቲፋኖስ፣ ከምኡውን ዳንኤል ፋስት ፉድ፣ ገለ ገለ እውን ኣለዋ ሽመን ክዝክረን ዘይከኣልኩ። ሕጂ እዚኣቶም በቲ ንሕና ዝገበርናዮ ጎስጓስ ተተባቢዖምን ተረዲእዎምን መኽሰብና ጥዕና ዓማዊልና ዝብል ጽሑፍ እውን ጽሒፎም፣ ትካሎም ቅድሚ መንግስቲ ኤርትራ እዚ ደጊሙ ዘውጽኦ ኣዋጅ ቅድሚኡ ጠጠው ኣቢሎሞ ማለት እዩ። እዚኦም ሰባት እዚኦም ብጣዕሚ ኸኣ ክምስገኑ ይግብኦም ማለት እዩ። ካልእ ምሳይ ሓቢሮም ኣብዚ ጎስጓስ እዚ ነዊሕ ዝተጓዕዙ፣ ኣብዚ እውን ሽሞም ክጠቕሶም ይደሊ፣ ከመስግኖም ይደሊ። እቲ ሓደ ተኽለማርያም ተኸስተ፣ ብካርሎስ ዝፍለጥ ሰኣላይ ማለት እዩ። ንሱ እውን ኣብ ዝኸድኩዎ ኣብ ጎኒ ጎኒ ከይዱ ነዊሕ ዓመታት ምሳይ ተጓዒዙ ማለት እዩ፣ ከይሰልቸዎ ከየበሎ። ኣብዚ ቀረባ ዓመታት እውን ጎስጓስ ክገብር ከም ዘለኹ ምስ ፈለጠ፣ ደሓር ዳርጋ ናብ ዕርክነት እውን ዝኸድና። ኣብዚ ሽሙ ክጠቕሶ ደሊ፣ ዳዊት ዮሃንስ ብወዲ ጆን ዝፍለጥ፣ ንሱ እውን ቅድመይ እኳ ደኣ፣ ቅድሚ 20 ዓመት ብዛዕባ ሽጋራ ጎስጓስ ይገብር ከም ዝነበረን፣ ሽጋራ ምትካኽ ዝገደፉ የዕሩኽቱ ሰርቲፊኬት ኣዳልዩ ይህቦም ከም ዝነበረን ምስ ሓበረኒ፣ ብጣዕሚ ተሓጒሰ። እቲ ስራሕ ካብ ሓንሳብ ቀጺልናዮ ማለት እዩ። ሕጂ እቲ ሕጊ ነይሩ እዩ። ንምንታይ ኣይተተርጎመን? ሕጂ ኸ ከምቲ ናይ ቀደም ሸለል ክበሃል ወይስ ብዕቱብ ተታሒዙ እዩ ክቕጽል? ናይ ኩሉ ዜጋ ሓላፍነት ትኸውን ማለት እዩ እሞ፣ በዚ ኣጋጣሚ እዚ ንኹሉ ተኸታሊ ምእመናን እስልምና ርሑስ በዓል ይግበረልና ይብል። ንኹሉ ዜጋና ድማ ኣብ ቤት መስተ፣ ኣብ ለይታዊ ትልሂት ዝግበረሉ፣ ኣብ ካፌ ዝሰርሕ ዝነበረ፣ ሕጂ በዚ ወፂኡ ዘሎ ኣዋጅ ግዳይ ናይ ካልኣይ ምትካኽ ካብ ምዃን ድሒኑ ዘሎ ኸኣ እንቋዕ ሓጎሰኩም ክብሎም ይደሊ። ብፍላይ ብፍላይ ኣሓትና ኣብ ቤት መስተን ኣብ ቤት ሳዕስዒትን ዝሰርሓ ዝነበራ ንዓኣተን ብፍሉይ ኣነ እንቋዕ ሓጎሰክን ክብለን ይደሊ እሞ ክብረት ይሃበለይ። እንታይ ብድሆታት የጓንፈኩም ነይሩ ከምዚ ዓይነት ስራሕ ክሰርሑ ከለኹም? ብድሆታት ከጋጥም ግድን እዩ። ሕጂ መብዛሕቶም እንታይ ይብሉ ነይሮም? ሽጋራ ምትካኽ ኣብዚ ጠጠው ዘይተብሎ ክንብሎም ከለና፣ ዓማዊል ተሃደሙና ኸ? ካብቲ ሓደ ስክፍታታቶም እሱ እዩ ነይሩ። ዓማዊል ከይሃድሙና ኢልና እምበር፣ ንሕና እውን ኮፈቲና ኣይኮናን ሽጋራ ኣብዚ ነፍቅድ ዘለና ይብሉ። ደሓር ኣብቲ ውጽኢቱ ዝረኣናዮ ግን ተመሊስና ከይድና፣ ባር ብዕድላ ከይድናያ፣ ቤት መግብን መስተን ኣሮን ተኪኤ ከይድና፣ ባር ዲያና ከይድና። ከመይ ሽጋራ ጠጠው ምስ ኣበልኩሞ ስራሕኩም ዝሕል ዶ? ኣው ባር ኣማኑኤል ካብ ማርካቶ፣ ካብቶም ቀዳሞት ጠጠው ዘበለ ማለት እዩ። ን50 60 ዓመት ሽጋራ ዝተተኾ ገዛ እዩ እሱ። እሞ ኸዓ ሸሞንተ ቢልያርዶ ዘለዎ፣ ኩሉ ኸዓ ቢልያርዶ ክጻወት ከሎ ዘትክኽ ማለት እዩ። ሕጂ ሽጋራ ጠጠው ምስ ኣበልኩሞስ ከመይ ረኺብኩሞ ምስ በልናዮም፣ እንታይ እዮም ኢሎም? ተመሊሶም እዮም ንዓና ኣመስጊኖምና። ከማን ኢሎም፣ እዞም ኣብዚ ዘትክኹ ዝነበሩ ከማንሲ ተመሊሶም ንዓና የመስግኑና ኣለዉ። እዚ ዝገበርኩሞ ብጣዕሚ ጽቡቕ እዩ፣ ግን ብሕጊ ከኣ ብመንግስቲ ደረጃ ተዝወጽእ ነይሩ ከኣ ኩሉ ሰብ ምገበሮ ነይሩ። ንሕና ተረዲእና ገይርናዮ ኣለና። ዓማዊል ድማ ከም ዝፈራሕናዮ ኣይሃደሙናን። እኳ ደኣ እቶም ሽጋራ ዘትክኹ ዝነበሩ ዓማዊልና ምሳና ኣለዉ። ካልኦት እውን ተሓዊሶምና እሞ ጽቡቕ ኣለና ይብሉ። ግን እቲ ርድኢት ግን ኣብዚ ነይሩ። ግደፈና ንስኻ፣ ደቅና ዲና ክነዕቢ ሽጋራ እናሸጥና ዋላ እንታይ ገለ ከምዚታት የጓንፈካ እዩ። እታ ካልኣይቲ ተጋጥም ከኣ ብዛዕባ መሰል። መሰለይ እኮ ኣነ ሽጋራ ክሰቲ ብለካ፣ ኖ መንእሰይ፣ ኣብቲ ኣታ እዛ ሽጋራ ገለ ዘይትገብረላ እንታይ ገደሰካ ብለካ። መሰለይ እኮ ኣነ ብዚ ክሰቲ ብለካ። ወል፣ ዓቕሚ ኣዳም ሓሊፍካ መሰልካ እዩ። ሽጋራ ኣይኮነን ካልእ እውን ኣብታ ነብስኻ ድላይካ ኣትወላ። ግን እቲ ናትና ጎስጓስ እንታይ ነይሩ? ኣበይ ኮይንካ ተትክኽ? ኣይተትክኽ እውን ኣይበልናን ካብቲ ጎስጓስና። ካብ ኣትከኽካ፣ ዓቕሚ ኣዳም ከኣ ኣኺልካ፣ ድላይካ ንነብስኻ ክትገብረላ ካብ ደለኻ፣ ንዓኻ ምልከት። ግን ኣበይ ኮይንካ ተትክኽ? ቆልዓ ደቀይ ሒዘ ኣለዉ ዝመጽእ ካፊቴርያ፣ ኣውትዶር ኢልካ ኣብኡ ከምዚ ሽጋራ ክትሰቲ መን እዩ መሰል ሂቡካ እሞ? እሱ ጥራይ ዘይኮነ ናይ ጥዕና ጉዳያት ከኣ ኣሎ ኸኣ። ናይ ጥዕና ጉዳያት ብቐዳማይ እውን ይገልጽዎ ነይሮም። ንሕና ንፈልጥ ሰከንድ ሃንድ ስሞኪንግ ጥራሕ። ኣብዚ ሓደ ሰብ የትክኽ እሞ እዞም ኣብዚ ዘለና ሰከንድ ሃንድ ስሞኪንግ ንበሃል። ሳልሳይ ደረጃ ኣትከኽቲ ከኣ ኣለዉ ኢሉ ኸኣ ገሊጽዎ ብቐዳማይ። ሳልሳይ ደረጃ ኸኣ መን እዮም? ኣብዚ ዘለና ምሽ ንሕና ኣብዚ ሽጋራ ንሰቲ፣ ንስኹም ክትዓጠንቲ ኣለኹም ካልኣይ። ኩላትና ንኸይድ። ሰብ የለን ኣብዚ። ካልእ ሰብ ይመጽእ እሞ ንሳቶም ከኣ ብሳልሳይ ደረጃ ተጠቃዕቲ ኢሎ። ስለምንታይ ኢልዎ? እቲ ኣነ ኣብዚ ኣትኪኸዮ ዝኸድኩ ን5 ሰዓት ይጸንሕ፣ እቶም ባእታታት ማለት እዮም፣ ካንሰር ዘምጽኡ ባእታታት ን5 ሰዓት ይጸንሑ። ራብዓይ ከማን ኣለዎ ኢልዎ። ሕጂ እቲ ዝዓበየ ጸገም ዋላ ትማል ምሸት እውን ኣብ ሓደ ቦታ ንስኻ ከምዚ ዝገበርካዮ በቃ መሰልና ተሓሪሙ ካብ ኩሉ ንስጎግ ኣለና ገለ ኢልኒ። ናው ካብ ቤትካ ዝተጎገካ ሰብ የለን። ካብ ናይ ህዝቢ ቦታ ጽሩይ ዜጋ መጺኡ ዝግልገለሉ ግን ድሕር ርሓቕ ተባሂልካሲ ብኸመይ ኢኻ ነዚ ትቃወሞ? ሕጂ ካብቶም ብድሆታት እታ ቀዳመይቲ ፍኹስ ዝበለት እያ። ዓማዊልና ከይሃድሙና ኢልና ኢና እምበር ጽቡቕ ኣለኹም ዝብሉ እዮም። እታ ካልኣይቲ ከኣ ቁሩብ መሰለይ እንዲ ገለ። ሕራይ ብዛዕባ መሰል ልዕሊ ዝኾነ ሰብ ኣነ መሰል ይቃለስ። ግን ኣነ ንዓኻ ክዓጥነካ እየ፣ ንደቅኻ ሕመቕ ኣርኣያ ክኾኖም እየ፣ እዚ መሰለይ ትብለኒ ግን በየናይ መንገዲ? እምበኣርከስ ክቡራትን ክቡራንን ተኸታተልቲ መዘናግዒ መደባት ሰንበት ምስ ድምጺ ሓፋሽ፣ እዚ ሎሚ ረፍዲ ዘቕረብናልኩም መደብ ቀዳማይ ክፋል ናይቲ ኣብ ዞባ ማእከል ተንቀሳቒስና ዘዳለናዮ ናይ ዒድ መደብ እዩ ነይሩ። ስለዚ ኣብ ሰዓት 1 የራኽበና። ሰሰናዩ።